በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ናይ እግዚአብሔር ቤተሰብ ከመይ ውዒላትኩም? ኣብ ቅድሚኦም ትርኢቱ ተቐየረ። ወንጌለ ማቴዎስ ምዕራፍ 17 ቁፅሪ 2 እዚ ቃል እዚ ኣብ ወንጌለ ማቴዎስ ኢና ንረኽቦ። ጎይታና ኣምላኽና መድሓኒና ኢየሱስ ክርስቶስ ንሰለስተ ደቀ መዛሙርቱ ንጴጥሮስ ንዮሃንስን ንያዕቆብን ሒዙ ናብ ግድሚ ወፀ፣ ናብ ደብረ ታቦር። ኣብኡ ምስ ወፁ ናይ ጎይታና ናይ ኣምላኽና ናይ መድሓኒና ናይ ኢየሱስ ክርስቶስ ትርኢቱ ተቐየረ። ገፁ ድማ ከም ፀሓይ በርሀ፣ ክዳኑ ከም በረድ ፃዕደወ። ሻው ሙሴን ኤልያስን እንተዘራርዎ ከለዉ ተራእየ። ጴጥሮስ ጎይታይ ኣብዚ ሰለስተ ጎጆ ንስራሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ንኤልያስ ክብል ከሎ ደመና መፀሞ ጋረዶም። ካብቲ ደመና ድማ ድምፂ ወፀ፣ እቲ ዝፈትዎ ወደይ እዚ እዩ፣ ንዕኡ ድማ ስምዕዎ ዝብል ወፀ። ኣብዚ እንታይ ኢና ንርኢ ዘለና? ጎይታና ኣምላኽና መድሓኒና ኢየሱስ ክርስቶስ እግዚኣብሔር እዩ፣ ወዲ እግዚኣብሔር እዩ። ካብ ሰማያ ሰማያት ወሪዱ ካብ ድንግል ማርያም ተወሊዱ ኣብዚ ምድሪ እዚ ክመላለስ ከሎ ሚስጥረ መለኮት እዩ ዝገልፅ ዘሎ። እግዚኣብሔር ሓደነቱን ሰለስተነቱን ንደቂ ሰባት ቅድሚ ምውላዱ ኣይገለፀን ነይሩ። ንመጀመርያ ግዜ ኣብ ዮርዳኖስ ኣብ ወንጌለ ማቴዎስ ምዕራፍ 3 ቁፅሪ 16 ከም ዝተጠቐሰ ጎይታና ኢየሱስ ክርስቶስ ምስ ተጠመቐ ሰማይ ተኸፈተ፣ መንፈስ ቅዱስ ብርግቢት ኣምሳል ኣብ ልዕሊ ኢየሱስ ክርስቶስ ዓረፈ። ድምፂ ድማ ካብ ሰማይ መፅእ፣ እቲ ዝፈትዎ ወደይ እዚ እዩ፣ ንዕኡ ድማ ስምዕዎ በለ። ናይ ስላሴ ሓድነትን ሰለስትነትን ኣብዚ ተገለፀ። ንኻልኣይ ግዜ እውን ኣብዚ ይግለፀሉ ኣብ ደብረ ታቦር ድምፂ ካብቲ ደመና መፅእ፣ እቲ ዝፈትዎ ወደይ እዚ እዩ፣ ንዕኡ ድማ ስምዕዎ። እግዚኣብሔር ኣብ ይዛረበሎ፣ ንእግዚኣብሔር እውን ስምዕዎ እንዳበለ እግዚኣብሔር ኣምላኽና ሚስጥሩን ጥበቡን ገለፀሉ። ኣብዚ ክልተ ነገራት ምርኣይ ይከኣል። ሓደ ኢየሱስ ክርስቶስ ኣምላክ ምዃኑ እዩ ዝገልፀልና ዘሎ። ሓደ እዚ ኣምላኽነቱ መለኮት ይገልፅ ኣሎ። ካልኣይ ድማ ንሱ ሙሴ ወይ ኤልያስ ከም ዘይኮነ ኢና ሃዋርያ ዘስተምሮም ዘሎ። ኣብ ወንጌለ ማቴዎስ ምዕራፍ 16 ካብ ቁፅሪ 13 እስካብ 16 ከም ዝተፃሓፈ ጎይታና ኢየሱስ ክርስቶስ ንደቀ መዛሙርቱ ከምዚ ኢልዎም ነበረ፣ ሰብስ መን ይብለኒ በሎም። እቶም ደቀ መዛሙርቱ ድማ ገሊኡ ኤልያስ ይብሉኻ፣ ገሊኦም ዮሃንስ ይብሉኻ፣ ገሊኦም ድማ ኤርምያስ ይብሉኻ ኢሎም ምስ መለሱሉ ጎይታና ኢየሱስ ክርስቶስ ድማ እንታይ በሎም? ንስኻትኩም ከመን ትብሉኒ? ጴጥሮስ ከምዚ ይብሎ፣ ንስኻማ ወዲ ህያው እግዚአብሔር ዝኾንካ ክርስቶስ ኢኻ ብሎ። ኣብኡ ኢየሱስ ክርስቶስ ንጴጥሮስ ከምዚ ይብሎ፣ ጴጥሮስ እዚ ናይ ሰማይ ኣቦይ እዩ ገሊፁልካ እምበር ካባኻ የውፅኻዮን ኢሉ ንኣዶ ንጴጥሮስ። ገሊኦም ሙሴ ይብሉኻ፣ ገሊኦም ኤልያስ ይብሉኻ ኢሎሞ ስለ ዝነበሩ ኣብ ደብረ ታቦር ወሲዱ ሙሴ ከም ዘይኮነ ኤልያስ ከም ዘይኮነ ናይ ኤልያስ ኣምላክ ናይ ሙሴ ኣምላክ ምዃኑ ገለፀሉ። ምክንያቱ እስራኤላውያን ንሙሴ ብጣዕሚ እዮም ዘኽብርዎ፣ ንኤልያስ እውን ብደንብ እዮም። ካብ ሙታን ንኤልያስ ፀውዐ። ኣብ ኦሪት ዘዳግም ምዕራፍ 34 ቁፅሪ 5 ሙሴ ከም ዝሞተ ተገሊፀ ኣሎ። እዚ ኤልያስ ድማ ንሰማይ ይዓሪጉ። ኣብ ካልኣይ ነገስት ምዕራፍ 2 ቁፅሪ 11 ኤልያስ ብናይ እሳት ሰረገላ ንሰማይ ከም ዝዓረገ ኣብኡ ተገሊፁ። ስለዚ ጎይታና ኣምላኽና ኢየሱስ ክርስቶስ ናይ ኤልያስን ናይ ሙሴን ኣምላኽ ምዃኑ ገለፁ ኣሎ። ካብዚ እንታይ ኢና ንምሃር? ሰለስተ ነገር ምሃር ይከኣል። ሓደ ናይ ጎይታና ናይ ኣምላኽና ናይ መድሓኒና ናይ ኢየሱስ ክርስቶስ ኣምላክነት ምእማን፣ እዚ ኣሚንካ ናይ ዘለኣለም ሂወት ከም ዘሎ ሕና ናይ ዘለኣለም ሂወት ንረክብ ብጎይታና ብኣምላኽና ብመድሓኒና ብኢየሱስ ክርስቶስ ክና ኢየሱስ ኣምላክ ምዃኑ ሚስጥረ መለኮት እውን ገሊፁ ኣሎ። ንሕና ግን እዚ ንኣምን ዶ? ስሩ ሚስጥረ መለኮት ንምሃር ዶ? ናይ ቤተ ክርስቲያን ነገርስ ንምሃር ዶ? ግን ንምሃር ይግበአና። ሕና ኮ ናይ ኣስኳላ ዲፕሎማ ንምሃር፣ ዲግሪ ንምሃር፣ ማስተርስ ንምሃር፣ ፒኤችዲ ንምሃር፣ ብሱሩ ትምህርቲ ናይ ኣስኳላ ናይ ሳይንስ ትምህርትና ጠጠው ይብልን። ምምሃር ፅቡቅ እዩ ኣየፅልእን፣ ግን ናይ ቤተ ክርስቲያን ትምህርቲ እውን ክንምሃር ኣለና። ተተኻኢሉ ኮ ያሬድ
ሚስጥረ መለኮት ፈትፊቱ ዘቕረቦ ድጓ ፀመ ድጓ ኣሎ እዚ ዜማ እዚ ክንመሃር ኣለና ቋቋም ቅኔ ዝማሬ መዋስእቲ እዚ ተማሂርና ንእግዚአብሔር ክነግልግልን ናይ እግዚኣብሔር ሚስጥር ክንፈልጥ ይግበአና ተዘይተኻእለ ድማ እታ መፅሓፍ ቅዱስ ነንብባ መፅሓፍ ቅዱስ ክነንብብ ኣለና መፅሓፍ ቅዱስ ክንመሃር ኣለና ለዚ ናይ እግዚኣብሔር ሚስጥርን ጥበብን ክንፈልጥ ኣለና ምክንያት ተፈሊጥና እንተኣሚንና ናይ ዘለኣለም ሂወት ስለ ንረክብ ካልኣይ ንመሃሮ እግዚአብሔር ንኽፈትወና ናይ እግዚአብሔር ስራሕ ንስራሕ ጎይታና ኣምላኽና ኢየሱስ ክርስቶስ ንጴጥሮስን ንዮሃንስን ንያዕቆብን ፈልዩ ይፈትዎም ስለ ነበረ ፍልይ ኣቢሉ ወሲዱ ሚስጥርን ጥበቡን ገሊጹሎም ንሕና እውን ናይ እግዚአብሔር ስራሕ ንሕና ግን ክፉኣት ኢና ናይ እግዚአብሔር ስራሕ ጽድቂ ክንሰርቕ ንሕሱ ሰርቕ ንምንዝር ክፉእ ነገር ንሓስብ እዚ ክፉእ ነገር እዚ ካብ ልብና ክነውፆ ሃዋርያት የዋሃት እዮም ነይሮም ቁኑዓት እዮም ነይሮም ንሕና እውን ከም ሃዋርያት የዋሃት ክንኮነልና ሚስጥሩን ጥበቡን እንትገልጸልና ዝኩሉ እንዳፀምና ዝኩሉ እንዳጸለይና ዝኩሉ እንዳቆረብና ክፉኣት ብልብና እንተልዩ ዋጋ የብሉን ናይ ቤተክርስቲያን መገልገልቲ ኮይና እንዳቀደስና ማህሌት እንዳቆምና ዳዊት እንዳደገምና እንድሕር ውሽጥና ክፍኣት ተመልኡ ዋጋ የብሉን ከም ሃዋርያት ንጹሃን ክንኮን ኣለና ሓጢኣት ተሰሪሕና ድማ ንስሓ ክንኣቱ ይግበአና ትሳልሳይ ንመሃሮ ደብረ ታቦር ካብ ዝኾነት ቤተክርስቲያን ዘይምፍላይ ትግድሚ ናይ ቤተክርስቲያን ምሳሌ እዩ ጴጥሮስን ዮሃንስን ያዕቆብን ናብ ደብረ ታቦር ናብ ትግድሚ ምስ ጎይታና ኣምላኽና ኢየሱስ ክርስቶስ ስለ ዝደየው ሚስጥርን ጥበቡን ሪኦም ብርሃነ መለኮት ተገሊጹሎም ንሕና እውን ካፍታ ግድሚ ዝኾነት ቤተክርስቲያን ናይ እግዚአብሔር ሚስጥር ዝግለጸላ ኣብ ደብረ ታቦር ሚስጥር መለኮት ተገሊጹ ኣብ ቤተክርስቲያን ድማ ሚስጥር እግዚአብሔር ይግለጽ ብዙሕ ናይ ዘለኣለም ሂወት ንረኽበሉ ሂወት ቃሉ ንረኽበሉ ቦታ ስለ ዝኾነ ካብኣ ክንፍለይ የብልና ካብ ቤተክርስቲያን ምፍላይ ማለት ካብ ባሕሪ ዝወፅእ ዓሳ ማለት እዩ ካብ ባሕሪ ዝወፅእ ዓሳ እኮ ንሓንቲ ደቂቃውን ኣይፀንሕን እሞ ና ድማ ካብ ቤተክርስቲያን ተፈሊና ሂወትና ዝሞተ እዩ ዝኸውን ናይ ዘለኣለም ሞት ምእንቲ ከይገጥመና ከም መደምደምታ ንስሓ ክንኣቱ ኣለና ምክንያቱ ንስሓ ተኣቲና ሓጢኣት ናይ ድምሰስ እዩ እዛ ክዳን እዚኣ እንተረሲሓ ብሳሙና ገይራ ሓፃ ሓጢኣት ተሰሪሕና ድማ ንስሓ እንተኣቲና ጎይታ ይቕረ በለለይ ተኢላዮ እቲ ሓጢኣት ስለ ዝድምስሰልና ንስሓ ክንኣቱ ይግበአና ናይ ጎይታና ኣምላኽና መድሓኒትና ኢየሱስ ክርስቶስ እውን ስጉእን ደሙን ክንቅበል ኣለና ስጉእን ደሙን ተተቐቢልና ናይ ዘለኣለም ሂወት ስለ ዘለና ሚስጥረ መለኮት ተገሊጹልና ሃይማኖትና ፅዒና ካብ ቤተክርስቲያን ተይተፈለና ናይ ዘለኣለም ሂወት ንኽንረክብ ናይ እግዚአብሔር ቅዱስ ፍቃድ ይኹነልና ወስብሐት ለእግዚአብሔር